حقتات بزعوات ጾታው ርክብ ኣብዚ ግዜ እዚ ሰብ ሓዳር ንኽፋትሑ ብዙሕ ምኽንያታት ዘይደሊሉ ግዜ ኢና በፂሕና ዘለና ስለምንታይ ኣብ ፌስቡክ ዝለጠፍኮ ስእሊ ላይክ ዘይገበርካለይ ወይ ዘይገበርክለይ ፈለወርካ ወሒዶም በርዝዴይ ረሲዕካዮ ብዝብሉ ትርከምርኪ ምኽንያታት ሓዳር ክብተን ንቡር ትርእዮ ኣብ ዝኾነሉ ግዜ ኢና በፂሕና ዘለና ቅድሚ 2-3 ዕቁድ ንድሕሪት ናብ ፍራንስ እንተተመሊስና ግን ንኽትፋታሕ ቀሊል ምኽንያታት ጥራይ ዝሓተት ኣይነበራን ጓል ኣንስተይቲ ንሰብኣያ ክትፈትሖ እንተደልያ ኣብ ጋውርክ እንተደኺምዋ ጥራያ ከሲሳ ክትፈትሖ ትኽእል ዝነበረት ሰብኣይ ብወገኑ ኣብ ጾታዊ ርክብ ኣዝዩ ዝደክም እንተደኣ ኮይኑ ከብ ገበን ይቁፀረሉን ካብ ሕብረተሰቡ ይንጸልን ስለ ዝነበረ ቀድሚ መፍትሑ ሓቅነቱ ከረጋግጽ ብዙሕ ደረጃታት መርመራ እዩ ዝሕለፍ ነይሩ ገለ ካብቲ ዝግበረሉ መርመራታት መጀመርያ ቀሺ ዶክተር ኣሕረስቲ ዝርከብዋ ጉጅለ ንመትሎ ናይቲ ሰብኣይ ቁመቱን ርጉዱን ይዕቅኑ ቀፂሎም ምንቅስቃስ ወይ ምውስዋስ ናይቲ መትሎ መጠን ክንደይ ምዃኑ ብምግምጋም ነቲ ካብ መትልኡ ዝፈስስ ዘርኢ ብዙሑን መጠኑን ክንደይ ሓፊስ ወይ ከዓ ቀጢን ምዃኑ ይዕቅኑ እቲ ሰብኣይ በዞም መለክዒታት ተመዚኑ ብቑዕ እንተደኣ ዘይኮነ ሓደ ናይ መወዳእታን ዕድል መርመራ ይካየደሉ ንሱ ኸኣ ኣብ ብዙሓት ፈለጥትን ቤተሰብ ስድራ ቤትን ናይ ክልቲኦም ኣካል ኣብ ዝተረኽብሉ ኣጋጣሚ ምስታ ኸሳሲት ነቲ ኣብ ዓራት ደኺምኒ ኢላ ዝቐረበቶ ክሲ ሓቅነቱ ንምርግጋጽ ን2 ሰዓት ምስ ኣስጋው ርክብ ንኽፍጽም ዕድል ይወሃቦም ኣብዚ ፈተና እዚ ብቑዕ ኮይኑ እንተ ዘይተረኺቡ ግና ካብ ሓዳሩ ምፍታሕ ጥራይ ዘይኮነ ካብቲ ሙሉእ ሕብረተሰቡ ንንውሕ ዝበለ እዋናት ክግለል ይግደድ ጾታው ርክብ እናገበርካ ምንቅስቃስ ንኸይትገብር ይሕንግደካ ዶ እመቸም ኣብ ከባቢና ኣኻልብ ጾታው ርክብ ክፍጽሙን ከለው ብልዕቲ ናይ ክልቲኦም ተጠናኒጉ ምፍንታት ከኣብዮም ንርኢ ኢና እዚ ግን ኣብ ኣኻልብ ጥራይ ዘይኮነ ኣብ ደቂ ሰባት ውን ስሕት ኢሉ ዘጋጥም ተርእዮታት ኣሎ ኣመንጎ ምንቅስቃስ ሩስን ስምዒትን ከለኻ ኣብ ረሕሚ ጓል ኣንስተይቲ ዝርከቡ ጭዋዳታት ንመትሎኻ ጨቢጦም ከምዘይትንቀሳቐስ ዝገብሩኻ እዋን ኣሎ እዚ ከምዛ ዓይነት ኣጋጣሚታት ሳይንስ ፒነስ ካፕቲቨስ ምቕያድ መትሎ ተባሂሉ እዩ ዝጽዋዕ ሳይንስ ግና እዚ ዓይነት ተርእዮ ብምንታይ ምኽንያት ከም ዝፍጠር ዛጊት ክሳብ ሕጂ ዝበጽሖ ሓቂ የለን ካብ 2 ደቂቕ ንላዕሊ ዝወስድ ስለ ዘይኮነ ግን ኣሰካፊ ነገር ከም ዘይኮነ እዮም ሓካይም ዝገልጹ መራቕ ደቂ ሰባት ናይ ሰውነትና ረሃጽ ዘርኢ ፈሳሲ ወዲ ተባዕታይ ካብቶም ኣብ ህይወትና ዘጸይኑና ባእታታት ሰብነትና ከም ዝኾኑ ዘይክሓድ ሓቂ እዩ እዚ እናኾነ ግና ስለምንታይ ኢና ኣብ እዋን ጾታው ርክብ ነዚ ነገራት እዚ ፋዕራ ዘይንገብረሎም ሓሲብናሎም ንፈልጥ ዶ ኣብዚ ዘተኮረ መጽናዕቲ ከም ዘረጋግጾ ስምዒታዊ ምልዕዓል ንጾታው ርክብ ነቲ ናይ ደቂ ሰባት ናይ ምፍንፋን ስምዒት ከም ዘጉድሎ እዩ ዝነግረና በዚ ድማ እዩ ጾታው ርክብ ኣብ እንፈጽመሉ ነቲ ደስታ ዝህበና ስምዒታት ጾታው ርክብ እንተ ዘይኮይኑ ነቲ ኣብ ንቡር ኩነታትን ከለና እንፍንፍኖም ባእታታት ተገዳስነት ዘይንገብረሎም ምናልባት ተዛኒኻን ከለኻ ሃመማ ንዝኣተወ ሻሂ ወይ ከዓ ጾማቕ ዘይክትሰቲ ትኽእል ኢኻ ኣብ ስምዒት ጾታው ርክብ እንተ ደኣ ሃሊኻ ግና ንምጽያን ዝኸውን ኣስተብህሉ ክህልወካ ዘይሕሰብ እዩ ጾታው ርክብ ክሳብ ክንድዚ እውነኻ ከጥፋኣልካ ዝኽእል 15 ሚእታዊት ደቂ ኣንስትዮ ብስሩዕ ጾታው ርክብ ብምግባር ጥራይ ኣይኮነን ኣብ ጠርዚ ስምዒት በፂሕን ከፍስሳ ዝኽእላ ኣካላዊ ምንቅስቃስ ኣብ ዘካይዳሉ ግዜ ካብ ብልዕተን ፈሳሲ ክኸደን ከም ዝኽእል እዮም መጽናዕታት ዝሕብሩ ብዓይኒ ሳይንስ እዚ ዓይነት ኩነት ኤክሰርሳይዝ ኢንዱስድ ኦርጋዝም ተባሂሉ ይጽዋዕ መብዛሕትኡ ግዜ ብኮር ኦርጋዝም ተባሂሉ እዩ ዝጽዋዕ እዚ ድማ ደቂ ኣንስትዮ ሲት ኣፕ እናሰርሓን ከለዋ ኣብ ከባቢ ከብደንን ብልዕተንን ብዝግበር ምፍሕፋሕ ከም ዝፍጠር እዩ ዝእመነሉ ካብ 1 ክሳብ 5 ሚእታዊት ደቂ ኣንስትዮ ኣብ ጫፍ ኣጥባተን ዝግበር ምትንኻፋት ኣብ ጠርዚ ስምዒት ከም ዝበጽሓ ይግለጽ ኣብ ጾታው ርክብ ዓቕን መትሎ ናይ ወዲ ተባዕታይ ኣገዳሲ እኳ እንተኾነ ገጀፍቲ ሰባት ግና ወላ እኳ መትሎኦም ንእስ ዝበለ እንተኾነ ካብቶም መጠንትን ማእከላይ ክብደት ዝውንኑ ደቂ ተባዕትዮ ግና ኣብ እዋን ርክብ ዝያዳ ግዜ ይወስዱ ገጀፍቲ ሰባት ናብ ጠርዚ ስምዒቶም ንምብጻሕ ብገምጋም 7.3 ደቂቕ ክወስደሎም እንከሎ ቀጠንትን ማእከሎት ኣወዳትን ግና ከባቢ 1.8 ደቂቕ ከም ዝወስደሎም ይግለጽ
نزي ቀንዲ ምኽንያት ዝኾኑ ናይ ደቂ ኣንስትዮ ኤስትራዲዮል ዝበሃል ሆርሞን ምዃኑ ይግለጽ እቶም ገጀፍቲ ደቂ ተባዕትዮ ዝያዳ እቶም ቀጠንቲ እዚ ዓይነት ሆርሞን ስለ ዘለዎም ነቲ ናይ ወዲ ተባዕታይ ቀልጢፍካ ዘርኢ ናይ ምፍሳስ ባህሪ ከም ዝቕይር ይሕበር ማእከላይ ቁመት መትሎ ወዲ ተባዕታይ ካብ 13 ክሳብ 15 ሰንቲሜትር ከም ዝኾነ ይሕበር ትሕቲ 7 ሰንቲሜትር ድማ ብሕክምናዊ ኣጽዋውዓ ማይክሮፒነስ ተባሂሉ ይጽዋዕ መጽናዕታት ከም ዝሕብርዎ ልዕሊ ፍርቂ ካብ ደቂ ተባዕትዮ መትሎኦም ንእሽተይ ምዃኖም ዝሓስቡ ካብ 7 ክሳብ 8 ደቂ ኣንስትዮ ድማ ቁመት መትሎ ናይ ሰብኦተን እኹል ምዃኖን ዝሰማማዓ በቲ ሓደ መዳይ ክርአን ከሎ ከዓ ምውሻጥ ብልዕቲ ጓል ኣንስተይቲ ካብ 6 ክሳብ 13 ሰንቲሜትር ምዃኑ ይሕበር በዚ መንጽር ክንረአዮ ከለና ማእከላይ ገምጋም ዘለዎ መትሎ ወዲ ተባዕታይ ንዝኾነት ጓል ኣንስተይቲ ክዕግብ ከም ዝኽእል እዩ ዝግምገም እሞ ኸደኣ ኣብዚ ዘለናዮ ዘመን ገጅፍ መትሎ ዘለዎ ወዲ ተባዕታይ ከም ፍሉይ ጽቡቕ ትዕድልቲ ዘለዎ ከም መግለጺ ስብእነቱ ዝግለጽ ኣብ ግዜ ጥንታውያን ግሪኽን ሮማን ግና በኣንጻሩ ንእሽተይ መትሎ ዘለዎ ወዲ ተባዕታይ ዝፍቶ ነይሩ ካብ 1920 ንድሓር ዘሎ ክፍለ ዘመን ግን ምስ ምጅማር ናይ ፖርን ኢንዱስትሪ ገጅፍ መትሎ ምውናን ከም ጽቡቕ ትዕድልቲ ክርአ ጀሚሩ 25 ሚእታዊት ካብ ደቂ ተባዕትዮ ኣብ ግዜ ጾታው ርክብ ናይ ሓሶት ዘርኢ ከም ዘፍስሱ ይገልጹ ምናልባት ከመይሉ ክኸውን ይኽእል ኢልኩም ድንግርግር ክብለኩም ይኽእል እዩ ግና ብዙሓት ደቂ ተባዕትዮ ኣብ ጥርዚ ስምዒት ከይበጽሑ ከፍስሱ ከም ዝኽእሉ እዮም ዝዛረቡ 70 ሚእታዊት ደቂ ኣንስትዮ ድማ ኣብ ግዜ ጾታው ርክብ ናይ ሓሶት መፍሳስ ከም ዝገብራ ይገልጻ ንነዊሕ ዓመታት ካብ ፍጥረታት ዓለም ደቂ ሰባት ጥራይ ጾታው ርክብ ሓጎስ ንምርካብ ከም ዘካይድዎ እዩ ዝግለጽ እንተኾነ ግን ገለገለ እንስሳታት ከም በዓል ዶልፊን ዝብኢ ፈረስ ባሕርን ኣህባይ ቦኖቦ ኤፕስን ንሓጎስ ኢሎም ከም ዝገብርዎ ይሕበር ብፍላይ ቦኖቦ ኤፕስ ብንቡር ጥራይ ዘይኮነ ልክዕ ከምዚ ኣብ ገለ ምዕቡላት ሃገራት ተቐባልነት ረኺቡ ዘሎ ሓደ ዓይነት ጾታ ወላ ይኹኑ ጾታዊ ዊንቶኦም ከም ዘርዊ ይዝነገር እዞም ድርብ ጾታ ዘለዎም ኮይኖም ክውለዱ ዝኽእሉ እንስሳታት በኣፍን ግብረ ሕቡእን ተጠቒሞም ውን ጾታዊ ርክብ ክገብሩ ከም ዝኽእሉ እዩ ዝግለጸሎም ነንሓድሕዶም ሰላምታ ኣብ ዝለዋወጥሉ ግዜ ኣብ መንጎኦም ግጭት ኣብ ዘጋጥመሉ ናይ ሩፍታ ንግዲ ኣብ ዘካይድሉ ሽግሮም ንምፍታሕ ውን ከይተረፈ ንጾታዊ ርክብ ከም ቀንዲ መተዓረቕ ባእታ እዮም ዝጥቀምሉ በዚ ድማ እዞም ቦናቦ ኤፕስ ተባሂሎም ዝፍለጡ ዓሌት ኣህባይ ኣብ ህይወቶም ኣዝዮም ሰላማውያንን ሕጉሳትን ምዃኖም ይሕበር